سلام تتواتاتي عبزلهم سلامكم بزحيبال كما ياللهم نلوم معنتي مسدق اي كمسترين هذا اللهم مسدق اي مصحفتنا ببنا ننشتي حبيرنا نصنحنا ودي ربش عليو عقس باليهم قرب نلوم معنتي انتي نمرأي ويكان انتي نمبالينا خمزينا مصينا زلنا كل جزء مس دقنا ويدما مس درانا نشتي جزء ابن رخبلو بزعبا كم بقوة زلوهم خانوا زلوهم كنزرارب كم زلنا حبير كا سدرا بيتاوي فقري ويدما كوفيلكا ناي كلها تقبر نجر أزيو مقارت هاللو أزيو خاني فقري حدري بتسدرا بيت مالتي سلازي مس دقنا ما أدي قلت رأي زي كنا نحن الرهب بقى مصنع مسقوم حد ጊዜ مسقوم كفيلنا اب مصا ندغه مسقوم حد ጊዜ مايتو ابت زلنا ጊዜ مست كل محبراوي ህይወትና ግን ካንዓኦምን አዚና ከምንፈትዎምን አዚና ከምነኽብሮምን ክብርና ንገልጸሉ ኢቱ መስኣቶም ሕብር ኢልና ንሰርሖ ነገራት ማለት እዩ ስለዚህ ምስደቅና ዘለና ዝምድና ምስደቅና ዘለና ርክብ አዚዩ እንዳበዝሐ ኸይድ ክኽእል ኣለዎ صباح نقوله تحتتينا نتازلاتنا ጊዜ ተጠቂምና ግን ናበይ ኸሉለው እንታይ ገብሩለው ሙሉእ ዝኾነ ሓላፍነት ክንወስደሎም ክንከላለና ልዕሊ ሁሉ ኸ በቃ ልዕሊ መሓዙት ልዕሊ መጻውት ብደገ ቆልዑ ኸ መጻሕፍትን ንባባትን ክመርጹ ከም ዘለዎም ንሓግዞም ማለት እዩ ንሕና ንሶ ብዘይ ምግባርና ወይ ድማ ብዘይ ብዙሕ ምፍላጥና ብዙሕ ተሃሲና ኢና ስለዚ ካባና ኸ ደቅና ክምሃሩ ኸሉለዎም ካባና ዝሓሸ ህይወት ካባና ዝሓሸ መናብሮ ክነብሩ መታን ጽባሕ ንግሆ ካብቲ ንሕና ዝሓለፍናዮ ዝሓሸ ኣተዓባብያ ኸ ክንዕብዮም ኣለና ሕጂ ማለት እዩ እዚ ማለት ሓላፍነት ወሲድካ ምስትኹል ዘለካ ድኻምን ኩሉ ዘለና ማሕበራዊ ህይወት ብርግጽ ከቢድ እዩ ግን ልዕልኦም ክኸውን ኣይክእልን እዩ ስለዚህ ምስደቅና ሓላፍነት ወሲድና ዝግባእ ከነዕብዮም ክንክእል ኣለና ክብለኩም ኢለ ንዓና እውን ይጠቕሙና እዮም ማለት እዩ እዚ ክብል ከለኹም ንዓኣቶም ኢልካ ኮፍ ትብል ንዓኣቶም መጽሓፍ ሒዞም ኢልካ መጽሓፍ ትሕዝ ንስኻውን ምስኣቶም ብጣዕሚ ኢኻ ብዙሕ ትመሃር ምስኣቶም ንዕኦም ክትዘናግዕ ኢልካ ትወፅእ ንዓኻውን ንፋስ ትህረም ማለት እዩ መብዛሕትኡ ንዕኦም ኢልና ንገብሮ ይመስለና እምበር ንዓናውን ኣዝዩ ጠቃሚ ማለት እዩ ስለዚ ብዝተኻለና መጠን ምስ ደቅና ንሕልፎ ጊዜ ክህልወና ክኽእል ኣለዎ ኣብ ናይ ኩነታት ኣለና ብዘይ ገድስ ንሳቶም ግን ሓደ ዓይነት ኣተሓሳስባ ወይ ሓደ ዓይነት ክስታይ ሒዞም ከዓብዩ ኣለዎም ማለት እዩ እቲ ንሓልፈ ህይወት ብዓብዩ ንሕና ኢና ሓላፍነት ወሰድቲ ንዓኣቶም ብዝተኻለ መጠን በቃ ኖርማል ዝኾነ ዓቕሞም ዝኾነ ኣተሓሳስባ ክንህቦም ክንክእል ኣለና ብዘሎ ኩነታት ከይጽለዉ ኣብ ውሽጦም ብዙሕ ነገር ከይሕድሩ ደቅና ንህነጽ ደቅና ንዕቢ ጽባሕ ንግሆ ኸዓ ዘራእናዮ ንዓጽድ ማለት እዩ ከከምታ ዝዓበናያ ከከምታ ስድራና መስዋዕቲ ዝኸፈሉልና ኢና ኣብዚ ዓለም ንነብር ዘለና ስለዚ ንኸኸው እንታይ ኣጉዲሎምልና ስድራና እንታይ ክጽቡቕ ገይሮምልና ካብኡ ተማሂርና ኸ ንሕና ብዝተኻለ መጠን ኣመሓይሽና ንደቅና ክንዕብዮም ክንክእል ኣለና እንድሕር ወሊድካ ዓርከ መሓዛ ክረኣየካ ይብሉን እንድሕር ዳ ወሊድካ እቲ ዘለካ ጊዜ ናይ ደቅኻ ናይ ህይወትካ ናይ ሓዳርካን ተጣጣሓሉ ዳ እምበር ኣብ ደገ ወፂኻ ምስ ብዙሓት ሰባት ትራኸበሉ ወይ ከዓኒ ሰባት ቆፂሮምኻ ንዕኦም ንኸይተሕርቕ ንዕኦም ንኸይተኾሪ ንስኻ ካብዘይ ደለኻዮ ኣብ ዘይደለኻዮ ቦታ ትርከበሉ ይኮነን ሓብ ሓዳር እንድሕር ኣቲኻ ቆልዓ እንድሕር ወፂኻ ሙሉእ ሓላፍነት ክትወስድ ጥራይ ዘለካ ማለት እዩ ስለዚ መጽሓፍ ቅዱስ እውን ከምኡ እዩ ዝብል ማለት እዩ ንቆልዓ ታኸኸደላ ዝግብኦ መገዲ ርእዮ ሙሉእ ዕድሚኡ ኸዓ ኸባ ኣይከለግስን ይብል ማለት ስለዚ ትኸድዎ ዘለዎም መንገዲ ትኽኾንዎ ንደሊ ንሕና እውን እንዳኾንናዮ ክንከይድ ክንክእል ኣለና ኣዝዮም ክመሃሩ ከንብቡ ክዓብዩ ክቕየሩ ኢና ንደሊ ንሕና ኸዓ ብዓቕምና ማለት እዩ ኣብቲ ዘለና ጊዜ ንዓኣቶም ዝምጥን ትምህርቲ ንውሰድ ማለት እዩ ከመይ ጌርና ንዕብዮም ከመይ ጌርና ሓላፍነት ንወስደሎም ከመይ ጌርና ኣብቲ ዝደለይዎ መንገዲ ክሳብ ዝበፅሑ ንሕግዞም ንሕና እውን እንዳተምሃርና ማለት ሳላ ምዕባለይ ሳላ ጊዜ ኣብ ገዛኻ ኮንካ እውን ብዙሕ ነገራት ትመሃረሉ ጊዜ ኢና በፂሕና ዘለና ስለዚ
نمهار مالتي بقى تزنبرنا حماق لمدي تزنبرنا دخوم زخانة تحساسة دا قدفنا نحنا نمهار نحنا نعبه نحنا مستلوطنا ها دقنا خنلوط أبقرباينا مالتي لذا حالة سب نعو نحرا تلويتو ندقو نخبابيو نعدي نبزح نقر كمرح يخلي نعو زي تلوط أسبقن نخالوط كلوط أي كإلني سلامنتاي እታ ክልውጣ ዝኽእል ወይ እታ ክገብራ ዝኽእል እታ ውሽጡ ዘላ ይዝህበካ ማለት እዩ ስለዚ ውሽጥና ብትምህርቲ ክመልእ ክኽእል ኣለዎ ውሽጥና ብትሕዝቶ ክመልእ ክኽእል ኣለዎ በቃ እንዳተምሃርና እንዳተለወጥና ንኸይድ ህይወት ኩሉ ግዜ መምህርያ መዓልታዊ ካብ ዝረኣኻዮም ነገራት ትምህርቲ ክትወስድ ትኽእል ኢኻ እንድሕር ክፉት ልብሊካ ማለት እዩ ካብ ኣዕሩኽ ማሓዙት ካብ ነገራት ካይተረፈ ክትምሃር ትኽእል ኢኻ ንትምህርትኻ እንድሕር ተጠቂምካሎም نتمهرتنا ጥራይ ንጠቀመሎም እምበር ብዝተኻለ መጠን ብዙሕ ነገር ንመሃረሉ ኣሎ እዩ እንታይ ንመሃር እንታይ ንወስድ ይትናህና ቀንዲ ማለት እዩ ኣብዚ ዓለም ገሌና ሸየጥቲ ገሌና ገዛእቲ ኮይና ኢና ንነብር እቲ ዝሽየጥ ንብረት ክኸውን ይኽእል እዩ ሓሳባት ክኸውን ይኽእል እዩ ካልኦት ነገራት ክኸውን ይኽእል እዩ ሕጂ ገሌና ሸየጥቲ ኢና ገሌና ከዓ ገዛእቲ ኢና ማለት እዩ ስለዚ ንሕና ዝተረፈና ሓሳባት ተዳሃልዩ ንገዛእሎም ሰባት ኣለሊና ካብ ከርብሑና ዝኽእሉ ሰባት ሓሳባት እንዳገዛናን እንዳዓበናን ንኸይድ ክብለኩም ፈቱ ሰሰናይ ኣብዚ ወደይ ነቲ ቋንቋ ሕውስውስ ይዘብሎ ዘሎ ብኸመይ ይዓፅዮ ዘለኹ ሰለስተ ዓይነት ቋንቋ ይዛረብ ዘሎ ኤብራይስቲ ትግርኛ እንግሊሽ በቃ ንብሙሉ እዩ ዝፍትኖ ዘሎ ገሊኡ بإنجليش نقراني قاليو بتقرنجاي نقراني قالي خا إبرايستي نقراني يلا ما مدي زلو التقانقا أزيو أينا يقرو خمس زارب تسقيمو ولا مالتيو اتحاد تسقومهم زلو دكنا بسدت كأن السيو عزيز شقروم زلو انت عين تقانقا قرن كزارب وخمس دليو يتحاوسوا ما يفلطون مالتي زغا انت يزم سيو ناتنا ناي ولدي سنفنا يوي لأز دمدما أنا مخنياتو ብቋንቋና እኹል ዝኾነ ኣፍልጦ ንኽህልዎም ኣብ ገዛና ቋንቋ ደ ወይ ከዓ ንዛረቡ ቋንቋ ጌርና እንተነዕብዮም ነርና እቲ ኣብ ደገ ዝመሃርዎ ኣይመዓብለሎምን ነይሩ እዩ እቲ ናህና ሕምቀት ወይ ከዓ እቲ ናህና ግን እተን ንኽእለንን ዘይንኽእለንን ሓዋዊስና ብክልተ ሰለስተ ዓይነት ቋንቋ ጌርና እንዳተዛረብና ስለንዕብዮም ንሳቶም ከዓ በየናይ ቋንቋ ነፂሮም ክዛረቡ ከም ዘለዎም ኣይፈልጡን ማለት እዩ ስለዚ ካብዚ ክንእረም ክንክእል ኣለና ኣብ ገዛ ብዝተኻኣለና መጠን ቋንቋና ቋንቋ ትግርኛ ወይ ካቲ ንዛረበ ቋንቋ ብዘይገድስተ ዓይነት ቋንቋ ኣለና ኩልና ማለት ነናህና ቋንቋና በቃ ትዛዕበየና ቋንቋና ባህልና እቲ ዛዕበየና ድሕረ ባይታና ኣብ ህይወትና ኣዝዩ ኣገዳሲ ማለት እዩ እቲ ንነብሮ ሃገር ወይ ካቲ ዘለናያ ምዕራባዊ ሃገራት ንዑ መሲልና ክንከይድና ኢልና እንተፈቲና ክንወድቕ ጥራይ ዘለና ምክንያቱ ምሳና خيل ዝኽእል ኣይኮነን ኣይዕበየናን ንሕና እውን ናውቲ ፀምቤርና ሕጂ ንኽእሎ ነገር ኣይኮነን ቋንቋና ባህልና ህይወትና ግን እሱ ይዕቢና ተተጋጊና ንእረመሉ ነፊዕና ከዓ ንብርታዓሉ ብኡ ጥራይና ክንጓዓዝ ክንክእል ዘለና እቲ ካልኦት ነገራት ተወሳኽቲ ማለት እዩ ስለዚ ብዝተኻለና መጠን ደቅና ኣብ ገዛ ቋንቋ ክዛረቡ ክእሉ ኣለዎም ከምዚኦም ዓይነት መጻሕፍቲ ምስኣቶም ክኸዱ ዝኽእሉ መጻሕፍቲ እንዳገዛና ከዓ ንሓግዞም ካብ ምስካልኦት ኣዕሩኽ ምስካልኦት ቆልዑ መብዛሕትኡ ግዜ ክፃወቱ ናብ ደገ ዘሕልፍዎ ግዚኦም ክቋፀሩ ከም ዘለዎም ኣዝዮም ኣብ ግዚኦም ተገደስቲ ክኾኑ ከም ዘለዎም ካብ ብሕጂ ኢኻ ተሃንፆም ማለት እዩ ስለዚ ኣብ ገዛ መዓስ የፅንዑ መዓስ ይፃወቱ እንታይ ከፅንዑ ኣለዎም እንታይ ምስኦም ዝኸይድ በቃ ሙሉእ ሓላፍነት ንውሰድ ማለት እዩ تقند شجرنا ولا تمرعنا حدار جرنا قال خلنا سبق عركة محازة قال ندقت رأينا ملو هذا هو بنهب مالتي كابزنا جرزي تزيوتنا نفسنا أنت زي تلويتنا هاني كن لوت أين خيلن دقنا ممكن لوت أو ما ين خيلن مالتي لازم خمسة جرنا نعاتهم سحاب زهنا متسحف تجرنا دقنا نعب مالتي إذا متسحف زيها ناي قال شو عتعمت شو من تعمت زلوا عدمية قال شو عتعمت هلا مالتي كما يوعلكا كما يحديركا نبيئخا بتمرت خمين رجل عتبل كابير ترى متيا أدي متياني را حيزات اللي متيا مالتيو أمونجو خاني متحف يقول شو عتعمل شدش تعمل زلوا عد معزيات ريواز اللهم مالتيو كما يوعلكا كما يحديركا قال أمونجو أسئل اللي هو بتعمل دسبل متحف نير تراي خير تراي متيا مالتيو
እዚኣ ኸዓኒ ንጓል ካብ 10 ዓመት ገለን ላዕሊ ዘለዉ ደቅና ማለት ትግርኛን እንግሊሽን ጽቡቕ ገይሮም ትርጉም እንዳተረድእዎ ኸዱ ኸለዉ ከንብብዋ ዘለዎም መጽሓፍ እያ ጓለይ 12 ዓመት ንፈረቓን እያ እዚኣ ተንብብ ኣላ ትግርኛን እንግሊሽን ብኽልተ ዓይነት ቋንቋ ኸ ተዓብላ ማለት እዩ ኣብቲ እንግሊሽ ዘይተረድኣ ብትግርኛ ትርጉሙ ትርድኦ ብትግርኛ ዘይተረድኣ ኸ ብእንግሊሽ ትርድኦ ማለት ስለዚ ተንብቦ ዘላ ትርጉም እንዳሓዘቶ ክትከይድ ከም ዘላ ይሕግዝ ኣሎ ብዝተኻለ መጠን ከዓኒ እቲ ዘንብቦ መጽሕፍቲ መምስዕቲ ዕድመኦምን ሰሓቢ ዝኾነ መጽሕፍትን ክንሕግዞም ክንክእል ኣለና ሎሚ ንፀዓር ጽባሕ ንጎሆ ኸዓ ትዘራእናዮ ኢና ንዓጽድ ወይ ድማ እቲ ሎሚ ንዘርኦ ጽባሕ ፍርኡ ንዓና እዩ ማለት እዩ ስለዚ ደቅና ብዝተኻለ መጠን በቃ ኣዕሩኽ መጽሕፍቲ ክኾኑ ይኽእሉ ኣለዎም ከምኡ ትምኒተይ ኣነ ማለት እዩ እዚኣ ከዓ ናይ ወዲ 3 ዓመት ወደይ ማለት እዩ ናይዚ ትሪእዎ ፀናሕኩም እያ ብስእሊ መልክዕ ኣዝያ ደስ እያ ትብል ዋላ ንዓኻ ኣስሕበካ ርእይዋ ማለት እዩ እሱ ከዓ ነቲ ስእሊ ገለ ስለ ዝርኢ ከይተረድኦ ብዙሕ ነገራት ይመሃር ቁፅሪ እዩ ዝመሃር ኣላ ሕጂ ካብዚኣ ማለት እዩ እቶም ስእልታት እንዳቆፀረ ይመሃር በቲ ሓደ ከዓ እቶም ኣብቲ ስእሊ ዘለዉ ነገራት ከዓ ስማቶም እውን ይሕዞም ቁፅሪ እውን ይመሃር እዚኣ ቁፅሪ 1 እያ ኣብዚኣ ምስ ገንፀልና ቁፅሪ 2 ኣላ እቶም ቁፅርታት ከዓ 1 2 ፀሓሕፎም ብትግርኛ ኾን ብእንግሊሽ ገለ እንዳለመድዎም ኾኑ ብዚ ቁፅሪ 3 ኣላ ከምኡ እንዳበለ እዩ ዝቕፅል ማለት እዩ እቲ መጽሓፍ ከዓ ኣዝዩ ደስ ኢልዎ የንብቦ ይሕዞ ከዓ ማለት እዩ ሓገዝ ኣብ ዝደልየሉ ከዓ እንታይ እዩ ይብለኒ ማለት እዩ ስለዚ ኣብ ጎድኒ ደቅና ንኹን ሓላፍነታውያን ንኹን ቆልዑ እንድሕር ወሊድና ሓዳር እንድሕር ገርና ቅድሞኦም ክስራዕ ዝኽእል ዋላ ሓደ የለን ማለት እዩ ዋላ ስድራኻ ኹኑ ዋላ ኣሕዋትካ ይኹኑ ዋላ ዕሩኽትካ ኹኑ መሓዝትካ ይኹኑ ኣብ ቆልዓን ሓዳርን እንድሕር በፂሕና ንሳቶም እዮም ኩሉ ነገር ንዓና ማለት እዩ ብዝግባእ በቃ እቲ ኸንብብዎ ዝኽእሉ እቲ ክኸድዎ ዝኽእሉ መንገዲ ሎሚ ነትሕዞም ከምቲ መጽሓፍ ቅዱስ ዝብለና ማለት እዩ ንቆልዓ ተኸደላ ዝግብኦ መንገዲ ኣርእዮ እሞ ምሉእ ዕድምኡ ከዓ ካባ ኣይከልግስን ይብለና ማለት ስለዚ ጽባሕ ክንሕጎስ ተደኣ ኮይና ጽባሕ ዝዘራእናዮ ፍሪኡ ክንበልዕ ተደኣ ኮይና ናይ ደቅና ሰናይ ነገር ክንርኢ ተደኣ ኮይና ሎሚ ሰናይ ነገር ንዝራእ ሰናይ ዝኾነ ጉዕዞ ክጓዓዙ ንሓግዞም ኣብ ቀጻሊ ካልእ ትሕዝቶ ክሳብ ንራኸብ ሰናዩ ሰላምኩም ብዙሕ ይብል ኣብ ዘለኹሞ